ርእሰ ከተማ ፈረንሳይ መን ትበሃል? ፓሪስ። ሮሚዮ ጁልየት ዝጸሓፉ መን እዮም? ዊልያም ሼክስፒር። ኣብ ስርዓተ ፀሓይ ተዝዓበየት ፕላኔት እንታይ እያ? ጁፒተር። ኦክሲጅን ንሞናሊዛ ዝሰኣለ መን እዩ? ሊዮናርዶ ዳቪንቺ። ኣብ ዓለም እቲ ዝነውሐ እምባ እንታይ ይበሃል? እምባ ኤቨረስት። ኣብ ዓለም ካብ ዘለዎ ሃገራት እታ ዝነኣሰት መን ትበሃል? ቫቲካን። ደራሲ እታ 1984 መን እዩ? ጆርጅ ኦርዌል። በይነይቲ ጉጅለ እያ ቢዮንሴ ተፈላጥነት ዝረኸበት? Destiny's Child. ኣይነይቲ ፕላኔት እያ ቀያሕ ፕላኔት ተባሂላ እትፍለጥ? ማርስ። ክልተ ሓሳብ ተዛማድነት ዘማዕበለ መን እዩ? ኣልበርት ኣይንስታይን። ኣብ ምድሪ ካብ ዘለዎ ተፈጥራዊ ነገራት እቲ ዝኸበደ እንታይ እዩ? ታይታኒክ መዓስ ዓመት እያ ዝጠሓለት? 1912 ኣብ ዓለም እቲ ዝዓበየ መጥቦቅቲ እንታይ እዩ? ሰማያዊ ዓሳ ነባሪ ንማይ ዘመልክት ኬሚካላዊ ምልክት እንታይ እዩ? H2O። ኣብ ዓለም እቲ ዝነውሐ ሩባ እንታይ እዩ? ፈለግ ኒል። ናይ መጀመርያ መንግስቲ ሕቡራት መንግስታት ኣሜሪካ መን እዩ ነይሩ? ጆርጅ ዋሽንግተን። እቲ ዝነኣሰ ፕራይም ቁጽሪ እንታይ እዩ? 2 ርእሰ ከተማ ጃፓን እንታይ ትበሃል? ቶኪዮ። ክንደይ ክፍለ ዓለማት ኣለዎ? ኣትክልቲ እንታይ ዓይነት ጋዝ እዮም ዝስሕኑ? ካርቦን ዳይኦክሳይድ። እቲ ዝዓበየ ውቅያኖስ መን ይበሃል? ፓሲፊክ ውቅያኖስ። ሕሊና ዝመሓዘ መን እዩ? ኣሌክዛንደር ፍላሚንጎ። ኣየናይ ቋንቋ እዩ ኣብ ዓለም እቲ ብዝሒ ዝዝረብ? ማንዳሪን ቻይኒዝ። ኣብ ኣየናይ ዓመት እዩ ካልኣዊ ዓለም ዝበቃ? ባጤራ ጃፓን እንታይ ይበሃል? የን። ትዕቢትን ሰብአን ኢሉ ዝጸሓፈ ደራሲ መን ይበሃል? ጆን ኦስተር። ስም እቲ ኣብ ኣካላዊ ወዲ ሰብ ዝነውሐ ዓጽሚ እንታይ ይበሃል? እቲ ግሪኻዊ ኣምላኽ ባሕሪ መን እዩ?